ይኣክል፣ ይኣክል፣ ሓያል ማዕበል ይኣክል፣ ሓፋሽ ህዝቢ ዝውክል፣ ንኤርትራ ዘማእክል። ይኣክል፣ ይኣክል፣ ሓያል ማዕበል ይኣክል፣ ሓፋሽ ህዝቢ ዝውክል፣ ንኤርትራ ዘማእክል። እዚ መደብ እዚ ብሓልዮት ባይቶ ይኣክል ሕቡራት መንግስታት ኣሜሪካ ክፍሊ ጎስጓስን ውደባን ዝዳሎ ኮይኑ፣ ሰሙናዊ ኣብ ራድዮ ኤረና ዝመሓላለፍ መደብ እዩ። እዋናዊ መጸዋዕታ ንኣባላት ሰራዊት ሓይልታት ምክልኻልን ትካላት ጸጥታን ኤርትራ። ሕብረተሰብ ዘመናዊ ኣጽዋር ዝዓጠቐ፣ ንቕሓትን ኣካላዊ ብቕዓትን ዝደለበ፣ ንድሕነት ህዝብን ሃገሩን ዘውሕስን ንልኡላውነት ሃገሩ ዝከላኸልን ንቅዋም ሕግታት ሃገሩ ዝምእዘን ሰራዊት ክውንን እምነ ኩርናዕ ህላውኡን ምዕባልኡን እዩ። ኣብ ኤርትራ ግን ብሰንኪ ጨፍላቒ ምሕደራ ጉጅለ ህግደፍ ቅዋምን ግሉጽነትን ፍትሒ ምርጫን ባይቶ ዝኣመሰሉ ህዝባዊ ትካላት ኣሰራርሓን ስለ ዝበኾሩ፣ ሰራዊት ኤርትራ ተጣባቒ ህዝቡን ሰብኣዊ መሰሉን ኣብ ክንዲ ዝኸውን፣ መሳርሒ ውልቀ መላኺ ኢሳያስን ሒደት ሰብ ፍሉይ ረብሓን ኮይኑ ኣሎ። ሰራዊት ኤርትራ ግዳይ ናይዘን ን33 ዓመታት ብኢድ ዋኒኑ ስልጣን ጨቢጡ ህዝቢ ኤርትራ ዘንብዕን ሃብቱ ዘባኽንን ዘሎ ጉጅለ ህግደፍ ምዃኑ ከይኣክል፣ ኣብ ዘይረብሓሉ ኲናት ኣትዩ ክሃልቕን ክስንክልን ክማረኽን እንከሎ ድማ ንቃንዛናን ወጽዓናን ኣመና ይኸብዶ። ጉጅለ ህግደፍ ኣብ ልዕሊ ህዝቢ ኤርትራ ዝኽተሎ ዘሎ ባርባራዊ ምሕደራ፣ ብዘይ ሰራዊትን ትካላት ጸጥታን ስለያን ኤርትራ ንዓመታት ይትረፍ ሓንቲ መዓልቲ እውን ኣይምሰረረን ነይሩ። እቲ ካብ ኣብራኽ ህዝብና ዝወጸ ሰራዊት ኤርትራ ግን ተገዲዱን ፈሪሑን እምበር፣ ንመምርሒ ውልቀ መላኺ ኢሳያስ ረድዩን ፈትዩን ዝቕበሎን ኣይኮነን። ሰራዊትና ብጽሞናን ጓህን ትነብዕ፣ ብድኽነትን ትሳቐ ስድራ ቤት ኣብ ዘይንቡር ኩነታት ኣየር ብዘይ ፍርዲ ዝተሓየሩን ህይወቶም ዝሓለፈን ኣሕዋቱን ኣሓቱን ኣብ ቅድሚ ዓይኑ እንዳተዓዘበ ቀሲኑ ኣይሓድርን እዩ። ወትሩ ብሕማም ከብዱ ይነብር ከም ዘሎ ዘጠራጥር ኣይኮነን። ከምቲ ካብ 70 ዓመት በጊዕ ሓንቲ መዓልቲ ኣንበሳ ዝበሃል፣ ስሩዕ ደሞዝን ንቡር ኣገልግሎትን ዘይብሉ ሰራዊት ኤርትራ ብፍርሒ ተዋሒጡ፣ ንስልጣን ጉጅለ ህግደፍ ኣብ ዘይምልከቶ ኲናት ክጥበስን ህዝቡ ከከላብትን ብስቕታ ምዕዛብ ድርብ ወጽዓን ክልተ ሞትን እዩ። ዝኸበርኩም ኣባላት ሰራዊት ሓይልታት ምክልኻልን ትካላት ጸጥታን ኤርትራ፣ ሎሚ ኣብ ዝተፈላለየ ኩርናዓት ሃገርና ሰብኣዊ መሰል ይከበር፣ ፍትሒ ይንገስ፣ ናብራና ይመሓየሽ፣ ቅዋም ይተግበር፣ ህዝቢ ዕድሉ ክውስን ስልጣን ይወሃቦ፣ ወዘተ ዝብሉ መሰረታዊ ሕቶታት ዘልዓሉ ዓሰርተታት ኣሽሓት ኤርትራውያን ብዘይ ፍርዲ ንዓመታት ዝሕየሩሉን ዝሳቐዩሉን መዳጎኒ መዓስከራት ከም ዘሎ ዝስወር ኣይኮነን። ኣብቲ ግብ ዝበለ ጸልማትን ጎዳጉድን ሸላታትን ኮንቴነርታትን ብሰንሰለት ዝተመቑሑ ብርሃን ጸሓይ ሪኦም ዘይፈልጡ ብመርመርቲ ሃለዋቶም ክሳብ ዝጠፍኦም ዝግረፉ፣ ብሕዱር ሕማምን ጓህን ዝሳቐዩን ህይወቶም ዝሓልፍን ንቡር ስነ ስርዓትን ቀብሪ ዘይግበረሎም ኣሽሓት ኣቦታትን ኣዴታትን መንእሰያትን ኣለዉ። ብዙሓት ካብቶም ግዳያት ጉጅለ ህግደፍ ኮይኖም ዘለዉ ኤርትራውያን ድማ ብቐረባ ትፈልጦም ቤተሰብካ፣ መማህርትኻን መጋድልትኻን መተዓብይትኻን መዛኑኻን እዮም። ስለ ዝኾነ ዓጢቕካዮ ዘለኻ ብረት ጉጅለ ህግደፍ ንምጉሓፍ እምበር ህዝብና ንምድማይን ንምስቓይን ክቐንዕን ከገልግልን የብሉን። ኣብዚ እዋን እዚ ዓቢ ክፋል ካብ ህዝቢ ኤርትራ ኣብ ስደት ተበታቲኑ ከርፋሕ ህይወት የሕልፍ ኣሎ። ካልኦት ኣሽሓት ዜጋታትና ወርቃዊ ዕድሎም ተኾሊፉ ኣብ ኣብያተ ማእሰርትን ግዱድ ሃገራዊ ዕስክርናን ዝበልዩ ዘለዉ እውን ዝኸፍአ ገጽ ኣደራዕ ጉጅለ ህግደፍ እዩ። ዝኸበርኩም ኣባላት ሓይልታት ምክልኻል ጸጥታን ኤርትራ፣ ኣብ ስደትን ኣብ መሓይርን ዘሎ ዝሳቐ ዘሎ ፍንጫሕ መሰንጎልኩም ወገንኩም ነቲ ንሃገርና ናብ ገደል ዘጽድፋ ስድራ ቤትን ተበታቲኑ ኣብቲ ዘዘሩን ዘሎ ኣራዊት ጉጅለ ህግደፍ ሓንሳብን ንሓዋሩን ወጊድ ክትብልዎ ንዓኹም እዩ ዝጽበ ዘሎ። ውልቀ መላኺ ኢሳያስን ሕሰም ህዝቢ ኤርትራን ዘይምልከቶምን ሰብ ፍሉይ ረብሓ ጉጅለታት ሃብቲ ህዝቢ ኤርትራ ዘሚቶም ጣጢሖም እዮም። ኤርትራ ትዕኖ ወይ ትበልጽግ ኣይናቶምን እዩ። ጽባሕ ወይ ድሕሪ ጽባሕ ውልቀ መላኺ ኢሳያስ ብማዕበል ውጹዕ ህዝቢ ኤርትራ ኣሰር ናይዞም ዝንቕነቑን ዝድፈሩን ዘይመስሉ ምልካውያን መራሕቲ ሃገራት ምስ ኮነ ጠንጢንኩም ክሃድም እዩ። ኣብ ከምዚ ተኣፋፊ ኩነታት ብረትካ ኣንጻር ቀዳማይ ጸላኢ ህዝቢ ኤርትራ ጉጅለ ህግደፍ ክቐንዕ፣ ድሕነት ህዝብኻን ንብረት ክትሕሉን ልኡላውነት ሃገርካ ከተረጋግጽ፣ ስርዓተ ሕጊ ከተንግስ፣ ገበነኛታት ኣብ ሕጊ ክቐርቡን ዓቢ ሓላፍነት ኣለካ። እታ ብኸቢድ መስዋእቲ ኣብ ማሕበረሰብ ዓለም ህላዊኣ ዝተኾልዐት ኤርትራ ብሰላም ክትነብርን ናብ ሓደስቲ ወለዶ ክትሰጋገርን ክትብልጽግን፣ ኣብ ስደት ተበታቲኑ ዘሎ ህዝባ ናብ መረበቱን ክምለስን፣ ዝወደቐ ገረብ ምሳር ይበዝሖ ከይትኸውንን፣ ሕጂ እውን እቲ ውራይ ናትካ እዩ። ኣዳላዊ ጽሑፍ ብርሃነ ሃይለ ሚካኤል። ይኣክል፣ ይኣክል፣ ሓያል ማዕበል ይኣክል፣ ሓፋሽ ህዝቢ ዝውክል፣ ንኤርትራ ዘማእክል። ይኣክል፣ ይኣክል፣ ሓያል ማዕበል ይኣክል፣ ሓፋሽ ህዝቢ ዝውክል፣ ንኤርትራ ዘማእክል።